أحب الوفاء بشتى الصور، أحب الوفي الأمين الأغر، فأهل الوفاء كلون السحاب. السلام عليكم ورحمة الله وبركاته. نحن في امتحان الثالث، ፈተና ሳልሳይ ይጅምር ኣሎ። ንሱ ድማ ከምቲ፣ ኦኬ፣ الامتحان الثالث، السؤال الأول، ቀዳማይ ሕቶ ኣብቲ ሳልሳይ እምትሓን ወይ ፈተና ቀዳማይ ሕቶ እንታይ እዩ ዝብል? السؤال الأول، انظر للصورة واختر الكلمة المناسبة. ነዚ ስእሊ ርኢና ምስዚ ስእሊ ዝኸይድ ቃል ክንመርጽ ሕጂ እንሀለ። ስእሊ ንርኢ ኣለና። ኣብዚ ክልተ ዓይነት ስእሊ፣ እዚ ስእሊ ኣሎ፣ ኣብዚ ካልኣይ ስእሊ ኣሎ። እዚ እንታይ ኢና ንርኢ ዘለና? ሕብሪ ንርኢ ኣለና። ኣብዚ ነዚ ሕብሪ፣ ምስዚ ሕብሪ ዝኸይድ ቃል ክንመርጽ ካብዚአን ሰለስተ። ነዚ ማኪና ርኢና ምስዚኣ ማኪና ትኸይድ ቃል፣ ሰያራ ድያ፣ ሻሒና ድያ፣ ሓፊላ ኢልና ነርና ቅድሚ ሕጂ። ሓፊላ እንታይ ማለት እዩ? ሻሒና እንታይ ማለት እዩ? ሰያራ እንታይ ማለት እዩ? ሕጂ ምስዚኣ ትኸይድ ክንመርጽ። እዚኣ እንተኾይና ነዚኣ ሕንጻ ዝገብር ምስዚኣ ነዚኣ እያ ዝብል። እዚኣ ሕጂ ኣኽደር እንተኾይና እዚ ኣኽደር እዩ ክብል እየ፣ ወይ ድማ እዚ ኣሕመር እዩ ክብል እየ፣ ወይ ድማ እዚ ኣስፈር እዩ ክብል እየ። ነቲ ሓቂ ዝኾነት ክንመርጽ፣ ትኽክል ዝኾነት። ከምኡ ድማ سؤال الأول ንቕጽል ኣለና። ንህለ ቀይሕ። ኣሰላሙ ዓለይኩም፣ ሕቶ ኣለኒ። تفضل. ሕጂ እታ ብኢድ የማን ደሎ ናይታ ማኪና ወይ ናይታ ትራክ ትገልጽ እያ። እወ። እታ ካልኣይቲ ዘላ ግን ናይታ ኢሻራ ናይ ናይዚ ሕብሪ ትገልጽ እያ። ናይ ሕብሪ ትገልጽ ድያ ወላ ናይቲ ሳማፎሮ ኖ፣ ኖ፣ ትገልጽ እያ? ናይ ሕብሪ ትገልጽ እያ። ኦኬ። ናይ ሕብሪ። ሽክራን። ኦ፣ ላ የህመክ። ኣብዚ ድማ ኣብዚ እንታይ ትገልጽ? ቀይሕ እንተርኢና እንታይ ኢና ንገብር ትብል እያ። ቀይሕ እንተርኢና እስተዐድ ድዩ ወላ ቅፍ ድዩ ወላ ስር? ኣብ ሳማፎሮ ቀይሕ እንተ ደኣ ቀይሕ ሕብሪ እንተርኢና ንቕጽል ዶ፣ ጠጠው ንብል ዶ፣ ወላ ንቀራረብ ጠጠው ንኽንብል? ካብዚአን ቃላት ምስ ሕብሪ ትኸይድ ኣክሽን ወይ ግብሪ ገለ ምሃብ። ኣብዚ ሕጂ ድማ ሰለስተ ኣርባዕተ እንታይ ሽሙ ሂቡና ኣሎ እትጃሃት፣ ሰሜን፣ ደቡብ፣ ምስራቕ፣ ምዕራብ። ካብዚ ክንመርጽ ኣለና። ካብዚአን ኣርባዕተ ቃላት በቦትኡን ከነስፍረን። السؤال الثاني፣ ካልኣይ ሕቶ፣ ቀዳማይ ሕቶ ወዲእና፣ እቲ ካልኣይ ሕቶ እንታይ እዩ ዝብል? እንሀለ እንታይ ይርእየና ኣሎ? موقف سيارات، رخصة قيادة، إشارة مرور። እዚ السؤال الثاني، اختر الكلمة الصحيحة للصورة التي أمامك፣ ማለት ነዚ ዝስዕብ ስእሊ ቅኑዕ ቃል ምምራጽ። እንሀለ ስእሊ እዚ ንርኢ ኣለና። ነዚ ስእሊ ዝገልጽ ቃል እንታይ እዩ? ወይ ዝገልጽ ጁምላ እንታይ እዩ? እዚ ሕጂ ነዚ ኣይዲ እንተርእየ موقف سيارات ድየ ዝብሎ ወላ إشارة مرور እየ ዝብሎ? ካብዚአን፣ ካብዚ ቀዳመይቲ ወይ ሳልሰይቲ እንተ ደኣ መሪጸ ጌጋ። ለኣኑ እዚ موقف سيارات ኣይኮነን፣ ፓርኪንግ ሎት ኣይኮነን፣ እዚ ዝርእዮ ዘለኹ፣ ወይ ድማ ሰማፎር ኣይኮነን፣ إشارة مرور ኣይኮነን። እሞ እንታይ እያ ትኸውን? رخصة قيادة እያ ትኸውን። ሕጂ ነዚ ስእሊ ርእየ ምስ ስእሊ፣ ነዚ ስእሊ ዝገልጽ ሙሉእ ሓሳብ ክመርጽ ክፍትን ኣለኒ ካብዚ። ከምኡ ድማ ሕጂ ኣብዚ ነዚ ስእሊ ርኢ ኣለኹ። ካብዚ ስእሊ፣ ነዚ ስእሊ ትገልጽ ሙሉእ ሓሳብ እንታይ እያ? እዚ ስእሊ رجل مرور ድዩ? ኣይኮነን፣ ሰብ ኣይኮነን ከማን رجل ክብሎ፣ رجل مرور ኣይኮነን። እሞ ኸ إشارة مرور ክብሎ? ሰማፎር ኣይኮነን። እሞ ሳልሰይቲ ክትኸውን ናይ ግድን እያ። ከምኡ ማለት እዩ። ስእሊ ርእየ፣ እቲ ምስኣ ትኸይድ ስነ ሓሳብ ምምራጽ። السؤال الثالث، سين وصاد، صورة وصورة። ሱራ ክንብል እንከለና እንታይ ማለት እዩ? ሱራ ክንብል እንከለና እንታይ ማለት እዩ? ኣነ ኤግዛምፕል ክዝክረኩም። ሱራ፣ መሰለን ሱራ ናይ ቁርኣን ክኸውን ይኽእል። ሱራ። ሱራ እንተኾይኑ ግን ብሳድ ስእሊ ማለት እዩ። ከምኡ ድማ ሰይፍ፣ ሰይፍ፣ በስመ፣ በስመ ወሲድና ነርና። ፈሰደ፣ ፈሰደ፣ መሰ፣ መሰ፣ ሱስ፣ ሱስ፣ ሰሪር፣ ሰሪር። ነዚአን ቃላት እንተ ደኣ ንዝክረን ኮይና ወይ ጽሒፍናየን ኮይና፣ ትርጉመን ምሃብ። ሕጂ ኣብ سؤال الرابع ንኸይድ ኣለና። سؤال الرابع ቃላት ኣሎ። እዚ ሕጂ ሱቅ፣ لحوم، سمك، دجاج، جزار، خبز، حليب، جبن، بيض، برتقال، تفاح، موز، جزر، خيار، طماطم، بطاطس። እዚኦም ኩሎም بصل، في، أرز، حذاء፣ حذاء። እዚ ሕጂ ኣብዚ ሕጂ ኣብዚ እንታይ ንርኢ ኣለና? ኣብዚ ሽም ኣሎ፣ ሓርፍ ኣሎ። በስ ነዚኦም ወይ ድማ እስመል ኢሻራ ገለ ኣለዉ ኩሉ ሓዋዊሱ ሂቡና ኣሎ። ነዚኦም ምትርጓም እዩ። ነዚኦም ኩሎም ትርጉሞም ምሃብ፣ ትርጉመን ምሃብ። السؤال الخامس፣ መበል ሓምሻይ ሕቶ፣ ከምኡ ድማ ርሕላ፣ ወቅት። ሕጂ መብዛሕትኡ ትርጉም ሃብ፣ ትርጉም ሃብ ክንብል እንከሎና፣ ኣኑ ነቲ ቮካብለሪ ኣጽኒዕና ምዃንና ገለ ዘርኢ እንታይ ሽሙ እዩ። ፓወር ናህና ወይ ሓይልና ነቲ ቃላት ከም ዝሓዝናዮ፣ ከም ተረዳእናዮ ገለ ዝገልጽ ወይ ኣድላይ ከም ምዃኑ። ርሕላ እንታይ ማለት እዩ? ለኣኑ እቲ ቃላት እንተ ደኣ ዘይፈለጥና ወላ ሓንቲ ይከድናን፣ ነዊሕ ኣይከድናን ማለት እዩ። ስቲል ኣብኡ ኢና ዘለና። ፈላዝም ቃላት፣ ላዝም ንፍሀም الكلمات። ርሕላ እንታይ ማለት እዩ? ወቅት እንታይ ማለት፣ ትርጉም ናይዚ ናይ ወቅት፣ ረቅም፣ መጣር። السؤال الخامس ትርጉም ምሃብ እዩ። ነዚኦም ኩሎም ዝስዕቡ ዘለዉ ቃላት። ሕራይ፣ السؤال السادس። السؤال السادس እንታይ እዩ ዝርኢ? ምስቲ ሕጂ እንሀለ እዚ ዓክስ በቃ እዚ ቃል ሂቡና ኣሎ። ጣኢራ ኢሉ እዚኣ ከሊማ ጣኢራ፣ ነዚኣ ከሊማ ትኸይድ ስእሊ ክንመርጽ። እዚኣ ጣኢራ እያ። እዚኣ ኢለ ነዚኣ እንተኽቢበ ወይ ድማ ነዚኣ ኮኔክት እንተገይረ ጌጋ ክወስድ እየ። ለኣኑ እዚኣ ጣኢራ ኣይኮነትን ወይ እዚኣ ድማ ጣኢራ ኣይኮነትን። ሕጂ ናይ ግድን ምስዛ ቃል ትኸይድ ክመርጽ ኣለኒ ስእሊ። ከምኡ ድማ ኣብዚ ጀዋዝ ሰፈር እዚ ድዩ፣ እዚ ድዩ፣ እዚ ምምራጽ። ሕጂ እቲ ሕቶ እንታይ ዝብል? ምስቲ ቃል ትገልጽ ስእሊ ምምራጽ። ቀስ ገይረ ክወስዶ እናሃለ መጣር፣ ኣየናይ መጣር? እዚ ድዩ፣ እዚ ድዩ፣ እዚ? ትቑልዕ፣ ትቑልዕ ድማ ወሲድናዮ ነርና ብዓረብ። ትቑልዕ ማለት ትበርር ድዩ ወላ ትወርድ? ትቑልዕ። ትቑልዕ እንተ ደኣ ትበርር ኮይኑ እዚኣ ክመርጽ እየ። እንተ ደኣ ትወርድ ማለት ትቑልዕ ኮይኑ እዚኣ ክመርጽ እየ። ወይ ድማ እዚኣ ክመርጽ እየ ሰፊ ማለት ካልእ። እቲ ቃል እንተፈሊጠ ነቲ ስእሊ ምምራጽ ቀሊል እዩ። السؤال السابع ከምቲ ቅድሚ ሕጂ ዝወሰድናዮ ብዙሕ ተደጋጊሙ ኣሎ። ነዚኦም መልሲ ምሃብ ዝከኣል። ናይ ግድን ፐርፌክት ክኸውን ኣይንኽእልና፣ ግን ብዝከኣል ብንዝክሮ ክንህብ። ኣመል ማለት እንታይ ማለት እዩ? ተስፋ። ዓመል ማለት ስራሕ። ከምኡ ማለት፣ ከምኡ ቀጺልና። ሰኣላ ወይ ሰዓላ። ኣን፣ ዓን። ኣን ሕጂ ክንብል እንከለና ሕጂ ብቐሊሉ ኣን ሓርፍ እዩ፣ ዓን ሓርፍ እዩ። ኣን ከምዚ ማለት እዩ። ኣን ሓርፍ እዩ። ኣን ሓርፍ፣ ዓን ድማ ሓርፍ። እዚ ዓን ሓርፍ ጀሪ፣ ኣን ሓርፍ ናይ ተፍሲር፣ ናይ ድሕሪኡ ዝገልጽ። السؤال الثامن፣ መበል ሻምናይ ሕቶ እንታይ እዩ ዝብል? ኣሰዱን፣ ነሚሩን፣ ፊሉን ገለ ገለ ንብል ኣለና። እዚ እንታይ እዩ ዝገልጽ? ሸርሕ الكلمات እዩ ዝደሊ ካባና ምትርጓም። ኣሰድ ማለት እንታይ ማለት እዩ? ነምር ማለት እንታይ ማለት እዩ? ፊል እንታይ ማለት እዩ? እንተ ደኣ ንዝክሮ ኮይና ነዚኦም ምትርጓም፣ ነዚኦም ቃላት ምትርጓም። ሕራይ፣ السؤال التاسع። السؤال التاسع እንታይ እዩ ዝበለና ዘሎ? ቃል ሂቡና ኣብዚ ነምር ኢሉና። ነምር ኣየናይ ስእሊ ምስ ነምር ዝኸይድ? ምስዚኣ ቃል ትኸይድ ስእሊ። እዚ እንተ ደኣ ኮይኑ ነምር ክብል እየ፣ ወይ እዚ ወይ እዚ። ኣነ ከም ዝመስለኒ እዚ ይብል ነምር ምስ ስእሊ። ሕሳን ማለት፣ ሕሳን እንታይ ማለት እዩ? ቀዳማይ ነገር እቲ ማዕና ክንፈልጥ ኣለና፣ እቲ ትርጉም ናይቲ ቃል። ዳሕራይ ምስቲ ስእሊ ከነዛምዶ። ሕሳን እንተ ደኣ እዚ ኮይኑ ሕሳን እዚ ክብል እየ። ሕሳን እዚ እንተኮይኑ ድማ እዚ ከከም ትሪእዎ ዘለኹም ምስቲ ቃል ዝኸይድ ስእሊ ምምራጽ። السؤال العاشر፣ ኣይዋ፣ السؤال العاشر ፍልይ ዝበለ እዩ። هات المثنى፣ ካብቲ ዝተምሃርናዮ ሙሰና ምሳሌ ሂቡና ኣሎ። እዚ ረጁል ሙፍረዲ ሓደ፣ ረጁላን ጌርናዮ። هات المثنى፣ ፍስታን ነይሩ፣ ፍስታናን። ሕጂ ክታብ እንታይ እቲ ሙሰና ናቱ ምጽሓፍ እዩ። ጠቢብ ሙሰና ናቱ፣ መቅዓድ ሙሰና ናቱ፣ በይት ሙሰና ናቱ፣ ጀዳ ጀደታን ሂቡና፣ ሸውካ ሸውከታን፣ ኢብና ሙሰና ናታ፣ ምልዓቃ ሙሰና ናታ፣ ምጽሓፍ፣ ሓቂባ ሙሰና ናታ፣ ሰላጃ ሙሰና ናታ። السؤال الحادي عشر። ሙሰና ኡስታዝ ክልተ ማለት እዩ። ክልተ፣ ናይ ክልተ ሰብ ተጠቓልል ዘረባ ወይ ቃል። السؤال 11፣ መበል 11 ሱኣል እንታይ ዝብል? ምፍቃድ፣ ናይ ምፍቃድ ክእለት ወይ ክንፈቅድ ክንኽእል ኣለና። መሰለን ኣክሚል ክብል እንከሎ መልእ፣ ኣጣብቕ እንሀል ሂቡና ኣሎ። ሕጂ ብዚ ስእሊ ንሱ ብታሕቲ ጀሚሩ። እዚ ኣጣብቕ ኣልኣወል ቀዳማይ ፍሎር ወይ ቀዳማይ ደረጃ፣ ኣጣብቕ ኣልኣወል። ዳሕራይ ከይዱ ኣጣብቕ ኣሳኒ፣ ኣጣብቕ ኣሳልስ። እቲ ጣብቕ ኣይቅየርን እዩ። ኣጣብቕ ማለት ፍሎር ማለት እዩ። ኣጣብቕ ኣሳልስ፣ ሳልሳይ፣ ኣራብዕ። ሕጂ ከይንጋገ እንተ ደኣ ድሕሪ ራብዕ ኣብዚ ክንመጽእ እንተ ደኣ ኮይንና ኩሉ ሻዕ እቲ ፈርስት፣ ሰከንድ፣ ሰርድ ክንብል እንከሎና ይፈላለ እዩ ክንፈቅድ። ሓደ ክልተ ክንብል እንከሎና ግን ፍልልይ ኣለዎ። ሓደ ክልተ እንተ ኢለ እንታይ ክብል እየ? واحد، اثنين، ثلاثة، أربعة ክብል እየ እንተ ደኣ ክፈቅድ ኮይነ። እንተ ደኣ ናይ ደረጃ ወይ ሓደ ሲኮንስ ሓደ ድሕሪ ሓደ መጽእ ኣሎ ክብል እንተ ደኣ ኮይነ ግን ኣልኣወል ዋሕድ ኣይብልን እየ። ኣልኣወል اثنين ኣይብልን እየ። الثاني ثلاثة ኣይብልን እየ። الثالث أربعة ኣይብልን እየ። الرابع ክብል እየ። ከምኡ ድማ ሕጂ እዚ እንታይ እዩ ክመጽእ? ሓምሻይ እንታይ ክመጽእ? ሻድሻይ እንታይ ክመጽእ? ከምዛ ኣብዚ ሂቡና ዘሎ ኤግዛምፕልስ ከምኡ ክንፈጥር ኣለና። ኣል ገለ ኣሌፍ ናይ ግድን ክውስኽ ኣለኒ ኣብቲ መንጎ። ኣስተባህሉ ብዚ ሕጂ ኣልኣወል፣ ኣሳኒ፣ ሳልስ፣ ራብዕ፣ ከምኡ ድማ ኸምሳ ዝነበረ ኣለፍ ወሲኽኩም፣ ስታ ዝነበረ ኣለፍ ምውሳኽ፣ ሰብዓ ሂንት እየ ዝህብ ዘለኹ ኣነ። ካብ ሓሙሽተ ሕጂ ሓምሻይ ክንብል ማለት እዩ። ሓምሻይ እዋ። ካብ ሓሙሽተ ሓምሻይ፣ ካብ ሽዱሽተ ሻድሻይ፣ ካብ ሸውዓተ ሻውዓይ፣ ካብ ሸሞንተ ሻምናይ፣ ታሽዓይ፣ ዓሽራይ። እዚ ብዘየገድስ፣ እዚ ስእልን እንታይ ሽሙ ከይርብሸኩም፣ እዚ መኪናን ስእልን ገለን ኣይኮን። ንሱ ናይ ጣብቕ እዩ ዝሓትት ዘሎ። እዚ ወላ ሓንቲ ማዕና የብሉን። طيب، السؤال الثاني عشر. الثاني عشر. ሕጂ 12 ኣይበለን ኣብዚ። الثاني عشر ይፈቅድ ስለ ዘሎ። الثاني عشر እናሃለ። أجب كما في المثال. أجب كما في المثال ትርጉም ምሃብ እዩ እዚ ሕጂ። أين حجرة النوم؟ حجرة النوم على اليمين. أين المطبخ؟ ሕጂ እንተ ደኣ ኣጅብ እንተ ኢለ፣ ብዚ ሕቶ መልሲ ሃብ እንተ ኢለ፣ እንታይ ኢልና እዚ? ካብ أجب كما في المثال ነዚ ኩሉ ዘሎ እዚ ምትርጓም። أين حجرة النوم ምትርጓም፣ حجرة النوم على اليمين፣ أين المطبخ ምትርጓም ጥራይ ምፍላጥ። أين المرآة ክብል እንከለኹ እንታይ እዩ ትርጉሙ? أين الكتب والمجلات እንታይ እዩ ትርጉሙ? أين الثريا እንታይ እዩ ትርጉሙ? መልሲ ናይ ግድን መልሲ ትሃቡኒ፣ በስ ምትርጓም ናይቲ ቃል። أين الثريا؟ أين البساط والمنضدة ምትርጓም። أين الزهرية؟ ሕጂ እዚ ኩሉ እንተ ደኣ ምትርጓም ምሃብ ክኢልና፣ ኢንዳይሬክትሊ ነቲ ቃላት ፈሊጥናዮ መሊኽናዮ ማለት እዩ። ቢሳጥ ማለት እንታይ ማለት እዩ? ምንደዳ እንታይ ማለት እዩ? ዛህርያ ማለት፣ ሱረያ፣ እዚ ኩሉ ንፈልጦ ኣለና ማለት እዩ። ብኸምኡ ካብ أجب كما في المثال እንታይ ጌርና? هات معاني الجمل ወይ ትርጉም ምሃብ። ትርጉም ምሃብ ነዚኦም ቃላት። ኣብቲ መጽሓፍ ኣጅብ ነይሩ፣ ለኣኑ ኣብቲ ደርስ ስለ ዝነበረ፣ እንዳረኣና እቲ መልሲ ገለ ንርኢ ነይርና። ኣብዚ ግን ካብ ኣጅብ ጀስት ትርጉም ምሃብ ነዚኦም ቃላት። እዚ መበል السؤال الثاني عشر እዩ። السؤال الثالث عشر፣ መበል 13 ሕቶ። ሕጂ ኣብዚ ስእሊ ንርኢ ኣለና። ነዚ ኣብነት ርኢና ነዞም ዝስዕቡ ሕቶታት መልሲ ምሃብ እዩ። ንህለ ስእሊ ንርኢ ኣለና። ነዚ ስእሊ ርኢና أجب من الصورة። እዚ ከም ዘሎ ከነውርዶ ኣለና። እዚ أجب من الصورة። ስእሊ ርኢና፣ ነዚ ስእሊ ርኢና መልሲ ምሃብ ነዚ ሕቶ። من يجلس على المائدة؟ من يجلس على المائدة؟ ኣብዚ ሕጂ መን እዩ ኮፍ ኢሉ ዘሎ? ማኢዳ፣ ቀዳማይ ነገር ማኢዳ ክንብል እንከሎና ጣውላ ብልዒ ወይ ምግቢ ዝሓዘት ጣውላ ማኢዳ ንሳ እያ። ሕጂ መን እዩ ኮፍ ኢሉ ዘሎ ማኢዳ? እዝን እዚኣን እዝን እንታይ ንብሎ? እዚኣ እንታይ ትበሃል? እዚ እንታይ ይበሃል? من يجلس على المائدة؟ الأم والأب። ነዚኣ الأم والأب። ጀስት ኣሕፅር ኣቢልና الأم والأب ክንብል ንኽእል፣ ወይ ድማ يجلس على المائدة الأم والأب። ዳሕራይ ከ أين تجلس الأم؟ ኣበይ ኮፍ ኢላ ኣላ? ኣይና ክብል እንከለኹ ናይ ቦታ እዩ። ኣብ ፀጋም ድያ፣ ኣብ የማን ድያ፣ ኣብ ላዕሊ ድያ፣ ኣብ ታሕቲ ድያ? ኣይና። መን ክብል እንከለኹ من يمسك الشوكة؟ መን? ነዚ ሕጂ ምትርጓም ዘይኮነስ መልሲ ምሃብ እዩ። ለኣኑ እዚ ክንፈልጦ ኣለና፣ ስእሊ እንዳረኣና ስለ ዝኾነ ናይ ግድን ምትርጓም ኣይኮነን፣ ግን መልሲ ምሃብ ነዚ ክፍቲ ቦታ ካብ ስእሊ እንዳረኣና ክንፅሕፍ። أين تجلس الأم؟ ኣበይ እያ ዘላ? ኣብ የማን ድያ ኣብ ፀጋም? من يمسك الشوكة؟ መን እዩ ፋርኬታ ሒዙ ዘሎ? እንሀለ ፋርኬታ ሒዙ ዘሎ። من يمسك الشوكة? መን እዩ እዚ ሽሙ ጠቒስና يمسك الشوكة። من يمسك السكين? ስእሊ ምርኣይ ጥራይ። ዳሕራይ ከ كم برتقالة في الطبق? ክንደይ ብርቱቃል ኣሎ? እዚ ድዩ ብርቱቃል ወላ እዚ? ፈቒደ ክንድዚ ክብል ኣለኒ። هل على المائدة دورق? ደውራቅ እንሀለ ኣሎ ዶ ደውራቅ على المائدة? እወ ወይ ኖ ኖ። نعم ወይ أين። هل እንተኮይኑ نعم እወ ኣሎ ላ። أين ኣበይ ማለት። أين كوب الماء? ኣበይ ኣሎ ኩብ ናይ ማእ? እንሀለ። كم تفاحة في الطبق? ክንደይ ቱፋሕ ኣሎ ብጠበቅ? መልሲ ምሃብ እዩ። أجب من الصورة። ነዚ ስእሊ ርኢና ነዚ ሕቶ መልሲ ክንህብ ንኽእል ኣለና። ዳሕራይ السؤال الرابع عشر። السؤال الرابع عشر: المدرس أمام السبورة، المدرس وراء السبورة። እንታይ ዝደሊ ካባና እዚ ሕቶ እዩ? السؤال الرابع عشر ነዚ ናይ ቦታ ኣመልከቲ ቃላት ትርጉም ምሃብ። ጀስት ትርጉም። أمام እንታይ ማለት እዩ? وراء እንታይ ማለት እዩ? يمين እንታይ ማለት እዩ? يسار እንታይ ማለት እዩ? فوق። ትርጉም ነዚአን ቃላት፣ ነዚኦም ኣመልከቲ ቃላት ትርጉም ምሃብ። ብዓረብ እንታይ ንብሎ? ظرف مكان። መካን ቦታ፣ ظرف مكان። ኣመልከቲ ቦታታት ትርጉም ምሃብ። السؤال الخامس عشر። እዚ السؤال الخامس عشر ምንባብ ጥራይ እዩ። اقرأ البيت ምንባብ። البيت في شارع المسجد الحرام ምንባብ። ጀስት ፅቡቅ ጌርና ከነንብብ። ምንባብ ክብል እንከለኹ ናይ ግድን እንተ ደኣ ቱ ኮይኑ البيت ክብል ኣለኒ። ዒ እንተኮይኑ شارع። ንምንታይ? لأن እቲ اسم الإشارة ወይ حرف جر ከመይ ገይሩ ኣፌክት ከም ዝገብሮ ነቲ ቃል። البيت في شارع المسجد الحرام። ምንባብ ንባዕሉ ቀሊል ኣይኮነን። ላዝም ፅቡቅ ጌርና ከነንብብ ኣለና። على الحائط مرآة። ዱ المسجد قريب من السوق። ምንባብ ፅቡቅ ጌርና ከነንብብ። اقرأ። እዚ ናይ ምንባብ ፕራክቲስ እዩ። ዳሕራይ السؤال السادس عشر፣ መበል 16፣ كون كلمات كالمثال። ቃል ምምስራት እዩ እዚ። ነዚ እንታይ ሽሙ፣ ነዚ ኣብነት ወይ ነዚ ኤግዛምፕል ርኢና ቃል ምምስራት። እዚ ቃል እንታይ ዝብል? ሕጂ እዚ ዳ ኻ ሚም ላም ኣሎ። ካብዚ እንታይ ገይሩ? ሚም ኣምፂኡ ቀዳማይ መድኸል ገይርዎ። ከምኡ ድማ ኣብዚ ካብዚኦም ዝስዕቡ ፊደላት ቃል ምምስራት። كون كلمات። ራእ ያእ ኻእ ቃእ ባእ ኣሎ። ካብኡ ቃል ምምስራት። ካፍ ኑን ኣልፍ ሚም ኣሎ። ካብኡ ድማ ቃል ክምስርት። ታእ ካፍ ሚም ባእ ኣሎ። ምምስራት፣ ቃል ምምስራት። ራእ ኣልፍ ሺን ዓይን ኣሎ። ቃል ክንመስርት። ቃል ክንምስርት እንከሎና እቲ ቦታ ናይቲ ሓርፍ ክቕየር ኣለዎ ናይ ግድን። ቀዳማይ ዝነበረ ካልኣይ ክኸውን እዩ፣ ካልኣይ ዝነበረ ራብዓይ ክኸውን እዩ፣ ወሃከዛ። እዚ ሕቶ እዚ እንታይ? كون كلمات السؤال السادس عشر። وهكذا نأتي إلى الامتحان الثالث። ተወዲኡ። أحب الوفي الأمين الأغر، فأهل الوفاء كلون السحاب وحسن الربيع وماء المطر. مقامهم فوق رأس الجبال وفوق الروابي وعند القمر. ويا من تحب غياب الوفاء، رأيتك تهوى غياب البصر. وكم قائل قد أضعت حياتي وفيا لأجل هناء البشر. أقول له أفلح الأوفياء، وحسب الوفاء يطيل العمر. هنيئا لمن أخلص الحب عمرا، وسحقا لذاك الذي قد غدر. هنيئا لمن أخلص الحب عمرا، وسحقا لذاك الذي قد غدر. أحب الوفاء بشتى الصور.